كما يتخون خبرات تقاتلتنا أبنى حجة حسنا نحطو أفدق بحر إثيوبيا زتوبهاو توسختنا يتقاوم مجلستات سومال سلامان سبا زقتل وتادرتا ترشن مهلاوان وعلون إسرائيل حماس دبلو خونيوم كسام مدبنا زازم سان حابركم خصنحو بخبر نعدمكم دوايت كتما بايدوا كلتا وتادرا سومال بمنقص 5 قتل تفليتو بأوروب زفلت قادو محمد فيدلن بداغاي زفلت اسماعيل عبد الله عبد الرحمن نصح السلام سوات بمقطالم اب قدم حزب خم ترشنو تحبيرو اتنا امرشان سكمتي اب رأس ختما زوبا بايدوا اب زركب حزباو ادباباي كم استفصمه تفليتو ازماتهم بتوم وتادراز تقتلو سلام سبات ابتنا امرشان سنه سرعت متان موداتو فتح كم استفصمه نمسكا ترخيبم نيرم كبل ات مغلصي بتوسخي حبيرو ቤት ፍርዲ ዕጡቕ ሓይልታት ብደረጃ ፌደራልን ክልልን ዝንዝከቡ ወታደራት መጠንቀታ ብምልኣኽ እቲ ሕጊ ኣብ ኩሉ ሰላማዊ ሰባት ዝጎዲ ወይ ብዘይ ሕጋዊ መገዲ ዝቐተለ ሰብ ተግባራዊ ክኸውን ኢሉ ወታደራት ሶማል ኣብ ገለ እዋናት ካብ መጠን ላዕሊ ሓይሊ ተጠቒሞም ክኽሰሱ ፀኒሖም እዮም ኣብ ሚያዝያ 2022 ኣብ መቃዲሾ ዝርከብ ወታደራዊ ቤት ፍርዲ ንኻልኦት ወታደራት ሰላማዊ ሰባት ብምቕታሎም ሰራዊት ሶማል ረሺንዎም ምንባሩ ኦል ኣፍሪቃ ብተወሳኺ ሓቢሩ ካብ ናይ ሶማል ዜና ከይወፀና ሰበስልጣን ሶማል ኣብ ዝሓለፈ ዓመት ኣንጻርቲ ኣብ ምብራቕ ኣፍሪቃ ዝሓየለ ምትእስሳር ምስ ኣልቃዒዳ ከም ዘለዎ ዝንገረሉ ኣልሸባብ ኩሉ መዳያዊ ኩናት ኣብ ዘካይዱ ዘሎ እዋን ብርክት ዝበሉ ዕጡቓት ከም ዝቐተሉ ብተወሳኺ ይሕበር ኣሎ ሓይልታት ኪዳን ኣብቲ ካብ ከተማ ዋጂድ ንሰሜናዊ ምዕራብ ኣስታት 40 ኪሎ ሜትር ርሒቑ ዝርከብ ዞባ ቦኮል ኤልቡን ምስ ዕጡቓት ኣልሸባብ ኣብ ዝገበሮ ውግእ ነቲ ቦታ ከም ዝተቋፀሮን ካብ ክልቲኦም ወገናት ከቢድ ክሳራ ከም ዝወረዶም ይግለጽ ኣሎ ኣብቲ ሰራዊት ሶማል ስርሒት ኣልሸባብ ኣብ ኣውራጃ ቦኮል ኣብ ልዕሊ መደበራት ሰራዊት መጥቃዕቲ ንምክያድ ዝጥቀመሉ ዝነበሩ ኣፅዋርን መኻይንን ከም ዝመዝዑን ብተወሳኺ ሓቢሮም እዚ ስርሒት ዝፍፀም ዘሎ ሚኒስተር ምክልኻል ዓብደልቃድር መሓመድ ኑር ኣብቲ ዞባ ዝበፅሓሉ ዘሎ እዋን ኮይኑ ኣብዚ ሕጂ እዋን ኣብ ልዕሊ ኣልሸባብ ዝካየድ ዘሎ ኩናት ሞራል ሰራዊት ንምዕባይ ዝዓለመ ምብፃሕ እዩ ድማ ኢሉ ፕሬዚደንት ሶማል ሓሰን ሼክ መሓመድ ነቲ መንግስቲ ንሃገራዊ ድሕነት ቀንዲ ሓደጋ ኮይኑ ዝቕፅል ዘሎ ኣልሸባብ ንምምካት ቀዳምነት ሂቡ ክሰርሕ ፀኒሑ እዩ ኣብዚ ሓለፈ ዓመታዊ ወርሒ ነሓሰ ኩሉ መዳይ ኩናት ካብ ዝጅምር ኣትሒዙ መንግስቲ ሶማል ምስ ኣልሸባብ ብቐንዱ ኣብ ማእኸላይ ሶማል ኣብ ዝገበሩ ኩናት ባይታ ረኺቡ ኣሎ ኣብቲ ወፍሪ ኣንጻር ኣልሸባብ ዝተፈላለዩ ጎረባብቲ ሃገራት ንመንግስቲ ሶማል ኣብ ምስልጣን ሰራዊት ተሓገዛ ከም ዘሎ ኣይፍለጥ ኤርትራ ብኣበርክታ ኣብ ቅድሚት ካብ ዝስራዓ ሃገራት ምዃና ፕረዚደንት ሓሰን ገሊጹ ምንባሩ ኣይርስዕን ሓማስ ትማል ሶኒ ኣብ ቃዛ ጆሆ ተታሒዘን ዝነበራ ክልተ እስራኤላውያን ደቂ ኣንስትዮ ፈቲሑ እተን ክልተ ሓራዝ ወፃ 85ን 79 ዝዕድሚአን ናይ ዕድመ ሰብ ፀጋየን ኣቐድም ኣቢሉ ሓማስ ንሓንቲ ኣሜሪካዊት ሰበይትን ጓላን ነፃ ለቒቑ ምንባሩ ዝዝከር እዩ ኣሜሪካ ንእስራኤል ጆሆ ንምፍታሕ ተወሳኺ ግዜ ንምርካብ ትፅቢት ዝግበረሉ ናይ መሬት መጥቃዕቲ ክተዳናግዲ መኺራ ኣላ እስራኤል ንመጥቃዕቲ ነፈርቲ ኣብ ተዛይደሉ ዘላ እዋን ኣብ መወዳእታ ንዝፍፀም ናይ መሬት መጥቃዕቲ ምድላው እዩ ዝበለቶ መንበሪ ህንፃታት ኣብ ትዕንበሉ ዘላ እዋን ቁፅሪ ሞት ኣብ ቃዛ ብቁልጡፍ ይውስኽ ከም ዘሎ ተሓቢሩ ሳልሳይ ንእሽተይ ቃፍላይ ረድኤት ካብ ግብፂ ናብታ 2.3 ሚልዮን ህዝቢ ዝነብረላ ቃዛ ኣትየን ኣለዋ እስራኤል ገና ነዳዲ ምእታው ከልክለያ ዘላ ክሳብ ሕጂ ኣትየን ዘላ መኻይን ካብ 15 እስካብ 20 ኮና ከለዋ ቤት ፅሕፈት ሕቡራት መንግስታት ግን ብውሕዱ 200 ከም ዘድልያ ጠቒሱ ኣሎ ቅድሚ ውግእ ኣብ መዓልቲ ክሳብ 500 መኻይን ይኣትዋ ምንባርን ኣሶሽየትድ ፕረስ ሓቢሩ ብቐፃሊ ብውግኣ ዝዕለቕለቓ ሆስፒታላት ቃዛ ብሰንኪ ሕፅረት ነዳዲ ጀነሬተር ንሂወት ዘድሕኑ ሕክምናዊ መሳርሕታትን ንቅድሚ ግዜኦም ዝተወልዱ ህፃናትን ንምሕረሲ መሳርሕታትን ሓይሊ ኤሌክትሪክ ንምሃብ ጥራይ ይጥቀምሎም ከም ዘሎ ተፈሊጡ እስራኤል ንሓማስ ከተጥፍእ ቃል ብምእታው ኣብ ቃዛ ናይ መሬት መጥቃዕቲ ክትጅምር ብሰፊሑ ትፅቢት ይግበር ኣብ ዙርያ እቲ ዞባ ብኢራን ዝድገፉ ተዋጋእቲ ኣብ ማእኸላይ ምብራቕ ንዝተዋፈሩ ሓይልታት ኣሜሪካ ዕላማ ምግባር ሓዊሱ ምዕባለ ክውስኽ ከም ዝኽእል የጠንቅቑ ኣለዉ ኣሜሪካ ነቲ ብኢራን ዝድገፍ ኣብ ሊባኖስ ዝርከብ ሂዝቦላ ካልኦትን ጉጅለታት ኣብቲ ውግእ ከይፅንበሩ ሓቢራ እያ እስራኤል ንሂዝቦላን ዳርጋ መዓልታዊ ኣብ ስጉርዶ ብእስራኤልን ሊባኖስን ተወስኾም ዝላወጥ ይፍለጥ ነፈርቲ ውግእ እስራኤል ኣብ ዝሓለፈ መዓልትታት ኣብ ምዕራብ ገማግም ባሕሪ ሶርያን ሊባኖስን ዕላማታት ወቂዐን ከም ዝነበራ ተሓቢሩ ወሃቢ ቃል ባይቶ ሃገራዊ ድሕነት ጆን ከርቢ ብኢራን ዝድገፉ ሚሊሻታት ኣብ ልዕሊ ኣብ ኢራቅን ሶርያን ዝርከቡ ወታደራት ኣሜሪካ ዝፍፅሞ መጥቃዕቲ ሮኬታት ሰብ ኣልቦ ነፈርትን ወሰኽ ከም ዝረአየን ኣሜሪካ ድማ ኣብ ዝቕፅሉ መዓልትታት ኣብ መጥቃዕትታት ዝኾነ ርእይ ምዕባለ ከም ዝኽእል
كل خمس غل أزياء خمس شغلات قليل الله سبب سلطان أمريكا إسرائيل بزعلات الزوسخ وتهدرا سجنتي كسعبة زخل نطلواتاتون نتوزر بيقبلهم زلو تقليل الله ታንክታትን ናይ ኣጋር ሰራዊትን እስራኤል ኣብ ዞባ ቃዛ ተኣኪቦም ከም ዘለዉ ሚኒስትሪ ምክልኻል ዮኣብ ጋላንት ድማ ትማል ሶኒ ኣብኡ ንዝርከቡ ወታደራት ንመጥቃዕቲ ምድላዋቶም ክቕፅሉ ኣዚዙ ኣሎ ካብ ኣየር ምድርን ባሕርን ዝካየድ ውሁድ መጥቃዕቲ ከም ዝኾኑ እኳ እንተተገልፀ ናይ ግዜ ገደብ ግን ኣይተዋህበን ኣብ እስራኤል ልዕሊ 1400 ሰባት ተቐቲሎም መብዛሕትኦም ኣብቲ ናይ መጀመርታ መጥቃዕቲ ሓማስ ተቐትሉ ሰላማውያን ሰባት እዮም ብውሕዱ 222 ሰባት ወፃእተኛታት ዝርከቡን ጆሆ ከም ዝተታሕዙን ብወገን እስራኤል ዝግለጽ ኣስታት 2,000 ትሕቲ ዕድመ ኣስታት 1,100 ደቂ ኣንስትዮን ዝርከቡ ልዕሊ 5,000 ፍልስጤማውያን ከም ተቐትሉን ብሓማስ ዝምራሕ ሚኒስተር ጥዕና ትማል ሶኒ ኣፍሊጡ እዚ ድማ ነቲ ዝሓለፈ ሰሙን ኣብ ሓደ ሆስፒታል ዘጋጠመ ኣካት ዓነቱ ግዜ ዘጠቓለለ እዩ እቲ ቁፅሪ ኣብ ዝሓለፈ መዓልትታት ብቕልጡፍ ክውስኽ እንከሎ እቲ ሚኒስትሪ ኣብ ዝሓለፈ 24 ሰዓታት ጥራሕ 436 ተወሳኺ ሞት ከም ዘጋጠመ ሓቢሩ መግለፂ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ስዒቡ ካብ መንግስታት ኤርትራን ጅቡትን ሶማልን ተሪር ቅሕባር ዝቅበፆ ዝዓይነቱ ተኸታታሊ መግለፂ ከም ዘውፅኡ ዝዝከር እዩ ካብ ናይ መንግስታት መግለፂ ሓሊፉ ንነብሱ ፖለቲካዊ ውድብ ኤርትራዊ ሃገራዊ ጉባኤ ዓፋር ኢሉ ዝፅውዕ ውድብ ንመግለፂ ኣብይ ኣሕመድ ኣመልኪቱ መግለፂ ከም ዘውፅአ ኣብ ኣዲስ ኣበባ ዝመደበራ ኣዲስ ስታንዳርድ ሓቢራ እቲ መግለፂ ወደብ ዓሰብ ዝርከበሉ ገማግም ባሕሪ ግዝኣትን ፀጋታትን ዞባ ደንካልያ ብመሰረት ሃገራዊ ሕጊ ባህላውን ዓድን ሕጋዊ ንብረትን ህዝቢ ዓፋር ኤርትራ ምዃኑ ኣስሚሩሉ ተቃዋምቲ ጉጅለታት ኤርትራ ከምኡ ወከልቲ ህዝቢ ዓፋር ኤርትራ ነዚ ዞባ ዝፀሉ ዝኾነ ይኹን እማሜታት ዘሳትፍ ምምኽኻር ክካየድ ፀዊዑ ኣሎ እቲ መግለፂ ጎረባብቲ ሃገራት ንርእይቶ ቀዳማይ ሚኒስትር ኣብይ ኣሕመድ ድሕሪ ምጻግ ኣብ ዙርያ ልዕላውነት ቀይሕ ባሕሪ ዝካየድ ዘሎ ክትዕ ድሕሪ ምልዓሉ ድሕሪ ሒደት መዓልትታት እዩ እዚ ዝኾነሉ ምክንያት ቀዳማይ ሚኒስትር ኣብይ ኣሕመድ ኢትዮጵያ ኣፍ ደገ ባሕሪ ኣብ ቀይሕ ባሕሪ ምርካብ ግድነታዊ እዩ ኢሉ ኣብ ዝገለፀሉ እዋን እዩ ኢትዮጵያ ንወደብ ዓሰብ ሓዊሱ ናብ ቀይሕ ባሕሪ ናይ ምእታው ዘይምንዛዕ መሰል ከም ዘለዋ ክብል እቲ ቀዳማይ ሚኒስትር ኣስተምህሮ ከም ዝሃበ ይዝከር ከምቲ ኣብ ላዕሊ ዝተጠቐሰ ሰለስቲአን ሃገራት ጉዳይ ልዕላውነት ኣመልኪተን ምስ ኢትዮጵያ ከም ዘይዝተያ ብንጹር ቋንቋ ገሊፀን ኣለዋ ኤርትራ ካብቲ መጀመርታ ዘውፃእቶ መግለፂ ብተወሳኺ ብመገዲ ኣምባሳደራ ኣብ ጃፓን ስቲፋኖስ ኣፈወርቂ ኣቢላ ኤርትራ ወትሩ ንግዝኣታ ክትከላኸል ምዃና ሓቢራ ኣላ ዝኾነ ይኹን ፕሮፓጋንዳ ውዲት ከምኡውን ታዲድ ነዚ ኩነት ኣይቅይሮን ምባሉን ኢስት ኣፍሪቃ ማዕኸን ሓበሬታ ሓቢራ ኣላ ነቲ ናይ መራሒ ኢትዮጵያ መግለፂ ብዝበዝሑ ኢትዮጵያውያን ተቃውሞ ኣብ ዝስማዓሉ ዘሎ እዋን መንግስታውያን ሓውሲ መንግስታውያን ዝኾና ማዕኸን ዜና ኢትዮጵያ ነቲ ቀዳማይ ሚኒስትር ዝበሎ ንምርጓድን ንምንብድባድን ዝተፈላለየ ሰባት እንዳዓደማ ዕላማ ኣብይ ኣሕመድ ተቐባልነት ንክዓቢ ኣብ ከቢድ ስራሕ ተፀሚደን ይርከባ ስለምክታልኩም ብልቢ ነመስግን ሳብስክራይብ ንክትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነየልኩም